ከመይ ጸኒሕኩም ክቡራን ክቡራትን ተኸታተልቲ ናይዚ ዩቱብ ቻናል? ናይ ሰዓት እዚ ሓጸርቲ ሰበር ዜናታት ሒዘ ቀሪበ ኣለኹ። ብዛዕባ ማእኸላይ ምብራቕ ዝምልከቱ ሰበር ዜናታት ኣብ ንኡስ ወከፍ ሰዓት ፍሉይነት እናሃለዎም ክወፁ እንከለዉ ኣቐዲሙ ናባኹም መልእኽቲ ወይ ድማ ኖቲፊኬሽን ምእንቲ ክበጽሐኩም ዜናታት ብእዋኑ ክትከታተሉ ነዛ ዩቱብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ናብቲ ሰበር ዜና ክንሓልፍ እንከለና፣ ኲናት ማእኸላይ ምብራቕ ካብ ዝጅመር ንደሓር ኢራን ኣዝዩ ብሉጽ ዝበሃል መጥቃዕቲ ሎሚ ለይቲ ክትፍጽም ሓዲራ። ኣብ ልዕሊ ስዑድ ዓረብ ብዘውረደቶ ከቢድ ጉድኣት ኢራን ብዝፈነወቶ ናይ ሎሚ ለይቲ መጥቃዕቲ መዓስከር ሓይሊ ኣየር ብላዕለዋይ ደረጃ ክዓኑ እንከሎ፣ እዚ ጸብጻብ ክሳብ ዝዳለወሉ ሰዓት 10 ኣሜሪካውያን ወታደራት ከቢድ ጉድኣት ከም ዝወረዶም ተገሊጹ። ብተመሳሳሊ ኣብ ሕቡራት ዓረብ ኤምሬትስ ክሳብ ንግሆ ከቢድ ዝበሃል መጥቃዕቲ ፈጺማ እያ ኢራን። ኣብ ካሊእ ወገን ኣብ ኩዌትን እስራኤልን ባህሬንን ብተመሳሳሊ ኢራን ብሉጽ ዝበሃል መጥቃዕቲ ናይ ሎሚ ለይቲ ኣውሪዳ። ተንተንቲ ከም ዝብልዎ ከምዚ ዓይነት መጥቃዕቲ ኢራን ክሳብ ሕጂ ፈጺማ ኣይትፈልጥን ተባሂሉ። ጉዳዩ ብዝርዝር ከስምዐኩም እየ። ብኻሊእ ወገን ክቡራት ተኸታተልትና፣ ኢራን ልዕሊ 1 ሚልዮን ወታደራት ከም እተሰልፍ ወራር ምድራዊ ሰራዊት ኣሜሪካ እንተመጺኡ ሙሉእ ብሙሉእ ከም እትዋጋእ ኣረጋጊጻ። ድርድር ዝበሃል ጉዳይ ክሳብ ሕጂ ከም ዘይተጀመረ ዝገለጸት ኢራን ብሓደ ኢድ ንደራደር እናበሉ ብኻሊእ ድማ መጥቃዕቲ ምፍናዎም ናይ ምዕራባውያን ምጥባር እዩ ዝበለት ኢራን ፈጺሙ ድርድር ዘይሕሰብ ምዃኑ መጥቃዕትታት ከም ዝቕጽሉን ገሊጻ። ብኻሊእ ወገን ድማ ሎሚ ዕለት ኣብ መላእ ኣሜሪካ ነቲ ኲናት ኢራን ዝቃወሙ ንፕሬዚዳንት ዶናልድ ትራምፕ ዝቃወሙን ኣዝዮም ግዙፍ ኣብ ታሪኽ ተራእዩ ዘይፈልጥ ተቃውሞታት ኣብ ኣሜሪካ ይካየድ ኣሎ። እዚ ድማ ኣብ ግዝኣት ኣሜሪካ ኣብ ዝተፈላለዩ 3000 ከባብታት ግዙፍ ተቃውሞታት ክካየድ ትጽቢት ይግበር። ነዚ ብዝምልከት ብሰፊሑ ክትሰምዕዎ ኢኹም። ፕሬዚዳንት ኣሜሪካ ዶናልድ ትራምፕ ሎሚ ለይቲ መደረ ሂቦም። ንኢራን ብዝምልከት እንታይ ኢሎምን ንኣባላት ሃገራት ኔቶ ብዝምልከት እንታይ ኢሎምን ብዝርዝር ክትሰምዕዎ ኢኹም። ኲናት ብሓደ ሰሙን ውሽጢ ክውዳእ ይኽእል እዩ እንተተባህለ እውን፣ ነገር ግና ሓደ ወርሒ ሓሊፉ ኲናት ካልኣይ ወርሑ ሒዙ ኣሎ። ሓደሽቲ ሓበሬታታትን ብፍሉይነት ብቕልጡፍን እናተሰምዑ እዮም። ዝገለጽክዎም ኣርእስታትን ካልኦት ዝርዝር ሓበሬታታትን ኣብዚ መደብ ከስምዐኩም እየ። ምሳና ጽንሑ። ኣቐዲሙ እዚ ኲናት ማእኸላይ ምብራቕ ካብ ዝጅመር ጀሚሩ ኢራን ፈጺማ ብዘይትፈልጦ መልክዑ ሎሚ ለይቲ ከቢድ መጥቃዕቲ ኣብ ማእኸላይ ምብራቕ ኣካይዳ። ናይ ኢራን ኣሜሪካ ወታደራዊ ግጭት ዶብ ሰጊሩ ናብ ሓድሽን ሓደገኛን ምዕራፍ ምብጽሑ ኣብ ዘርኢ ኩነት ሎሚ ዕለት ዝተራእየ ኣብ ስዑድ ዓረብ ኣብ ዝርከብ መዓስከር ሓይሊ ኣየር ፕሪንስ ሱልጣን ኣብ ልዕሊ ኢራን ብዝፈጸመቶ ከቢድ ናይ ለይቲ መጥቃዕቲ እዚ ጸብጻብ ክሳብ ዝዳለው ሰዓት እንተወሓደ 10 ኣሜሪካውያን ወታደራት ምቑሳሎም ተረጋጊጹ። ነቲ ጉዳይ ቀረባ ዝኾኑ ሚስጥራውነት ኣብ ዘድልዮም ወታደራዊ ጉዳያትን መብርሂ ንምሃብ ስሞም ክገልጹ ዘይደለዩ ክልተ ኣሜሪካውያን ሰብ ስልጣናት ከም ዝገለጽዎ፣ ካብቶም ዝቖሰሉ ኣሜሪካውያን ወታደራት ክልተ ኣዝዩ ከቢድ ጉድኣት ኣጋጢሞም ኣሎ ኢሎም። ሰብ ስልጣናት ወሲኾም ከም ዝገለጽዎ፣ እዚ ዘደምም ናይ ለይቲ መጥቃዕቲ ናይ ኢራን ሚሳይላት ብዘይ ሰብ ዝዝወራ ነፈርቲ ወይ ድማ ድሮናት ብሓባር ብምጥቃም ዝተኻየደ ከቢድ ዘይተረኣየ ዓይነት መጥቃዕቲ እዩ ኢሎም። በዚ ዝተላዕለ ኣብ ልዕሊ ወታደራት ካብ ዝወረደ ኣካላዊ ጉድኣት ብተወሳኺ ኣብቲ መዓስከር ሓይሊ ኣየር ደው ኢሎም ኣብ ዝነበሩ ብዙሓት ናይ ኣሜሪካውያን ኲናት ነፈርቲ ነዳዲ ዘማልእ መኻይንን ኣብ ልዕሊኦም ከቢድ ዝበሃል ዕንወትን ከም ዝወረደ ተገሊጹ። እዚ ኣብ መሬት ዝወጸ ህጹጽ ኣዋጅ ኣብ ማእኸላይ ምብራቕ ካብ ናይ ኣሜሪካ ረብሓታት ወታደራዊ ኲናት መዓስከራትን ከምኡ እውን ከም ዱባይን ናይ ስዑድ ዓረብ ሪያድን ናይ ኳታር ዶሃን ዝርከባ ሆቴላት ውሽጢ ዝርከቡ ናይ ካልኦት ሃገራት ዜጋታትን ብቕልጡፍ ነቲ ከባቢ ራሕሪሖም ክወጹ መጠንቀቕታ ብምሃብ ከቢድ ዝበሃል መጥቃዕቲ ለይቲ ከም እትፍጽም ምሸት ኣፍሊጣ ነይራ። ነዚ ስዒቡ እዩ ሎሚ ለይቲ ከቢድ መጥቃዕትታት ኢራን ዘካየደት። ብኻሊእ ወገን ድማ ናይ ሕቡራት ዓረብ ኤምሬትስ ሚኒስተር ምክልኻል ሎሚ ንግሆ ኣብ ዘውጽእዎ ህጹጽ መግለጺ ናይታ ሃገር ዘመናዊ መከላኸሊ ኣየር ስርዓትን ቅልጡፍ ኲናት ነፈርትን ካብ ኣንፈት ኢራን እናተወንጨፈ ዝነበረ ከቢድ ሓደገኛ ናይ ሚሳይል ብዘይ ሰብ ዝዝወራ ነፈርቲ መጥቃዕቲ ብላዕለዋይ ደረጃ እናመከቱን ኣፈሺሎም ኣለዉ ኢሉ። እዚ ዘይተጸበናዮ ናይ ሎሚ ለይቲ ናይ ኢራን ኣዝዩ ከቢድ ዝበሃል መጥቃዕቲ ነቲ ባሕሪ ሰላጤ ሃገርን ብቐጥታ ናብ ዓውደ ኲናት ከእትዎ ዝኽእል ከቢድ ስግኣት ፈጢሩ ኣሎ ተባሂሉ። ዞባ ብላዕለዋይ ደረጃ ተናዊጹ እንከሎ እቲ ኲናት መዓልቲ መዓልቲ እናተጋደደ እዩ። ምስዚ ተተሓሒዙ ኣብ ሃገር ኣሜሪካ ኣብ ታሪኽ ኣዝዩ ከቢድ ዝበሃል ሓያል ተቓውሞ ክካየድ ከም ዝኽእል ተገሊጹ። ብሚልዮናት ዝቑጸሩ ሰባት ናብ ኣደባባይ ብምውጻእ ንፕሬዚዳንት ዶናልድ ትራምፕ ነቲ ኲናት ኢራን ክውግዙ ምዃኖም ተፈሊጡ። እቲ ንጉስ የለን ወይ ኖ ኪንግ ተባሂሉ ዝፍለጥ ህዝባዊ ምንቅስቓስ ተቓውሞ ኣብ ልዕሊ ምምሕዳር ፕሬዚዳንት ዶናልድ ትራምፕ ጽኑዕ ተቓውሞ ንምስማዕ ሎሚ ዕለት ኣብ መላእ ኣሜሪካ ኣብ ልዕሊ 3000 ዝኾኑ ከባብታት ግዙፋት ናይ ተቓውሞ ሰልፍታት ጸዊዑ ኣሎ። ካብ ህዝቢ ዘመንጨወ እዚ ግዙፍ ናይ ተቓውሞ ምንቅስቓስ ሓድሽ ኣይኮነን ተባሂሉ። ካብዚ ቀደም ብኣቆጻጽራ ኣውሮፓውያን ኣብ መስከረም ጥቅምትን 2025 ኣብ ዘካየድዎ ሃገርለኻዊ ሰልፍታት መጀመርያ 5 ሚልዮን ቀጺሉ ድማ 7 ሚልዮን ዝግመቱ ሰባት ብኣሽሓት ኣብ ዝቑጸሩ መድረኻት ተቓውሞታት ብምስታፍ ነታ ዓለም ኣደሚሞምዎ ነይሩ። ናይ ሎሚ ዕለት ቀዳም ዝካየድ ሰልፊ ድማ ኣብ ታሪኽ ሃገረ ኣሜሪካ ካብ ዝተመዝገቡ ሓያላት ናይ ተቃውሞ ሰልፍታት ናይ ተቃውሞ መዓልታትን ሓደ ክኸውን ምዃኑ ኣዳለውቲ ገሊጾም። ተቃወምቲ ናብ ኣደባባይ ካብ ዝወፅእሉ ቁጥዐ ካብ ዝስምዐሉን ብዙሓት ቅሬታታት ማእኸል ናይ ፕሬዚዳንት ዶናልድ ትራምፕን ጽኑዕ ስጉምቲ ጸረ ስደተኛታት ኣብዚ እዋን እዚ ምስ ኢራን ዝኣተውዎ ዓውዲ ኲናት ብቐንዲ ይጥቀሱ። እዞም ፖለቲካዊ ውሳነታት ንህዝቢ ኣሜሪካ ንኽልተ ከፊሎምዎም ኣለዉ ተባሂሉ። እዚ ናይ ሎሚ ዓመት ግዙፍ ናይ ተቃውሞ ማዕበል ብቐንዱ ኣብ ዋሽንግተን ዲሲ፣ ኣብ ሚኒያፖሊስን ኣብ ቺካጎን ኣብ ሳን ፍራንሲስኮን ከተማታት ብላዕለዋይ ድምቀት ክካየድ ትጽቢት ይግበር። ናይ ህዝቢ ቁጥዐ ክንደይ ከም ዝነፍሐ ዘርኢ ካሊእ መርኣያ ድማ ኩነታት ግዝኣት ሾርሞንት እዩ። ጋዜጣ ብሪሊንግተን ፍሪ ፕረስ ከም ጸብጸቦ 646,000 ነበርቲ ጥራይ ኣብ ዘለዋሉን ኣዝዩ ንእሽቶ ኣብ ዝኾነት ግዝኣትን ውሽጢ እኳ ልዕሊ 40 ዝኾኑ ዝተፈላለዩ ከባብታት ናይ ተቃውሞ ሰልፍታትን ክካየዱ ትጽቢት ከም ዝግበር ገሊጹ። እዚ ሎሚ ዕለት ኣብ ሃገር ኣሜሪካ ኣብ ዝተፈላለዩ ልዕሊ 3,000 ዝኾኑ ቦታታት ዝካየድ ተቃውሞ ኣብ ታሪኽ ኣብ ዝተኻየዱ ናይ ተቃውሞ ሰልፍታትን ኣዝዩ ብሉጽን ከም ዝኸውን ትጽቢት ይግበር። ኢራን ሎሚ ለይቲ ብርቱዕ መጥቃዕትታት ኣብ ዝካየደትለን ሃገራት ማእኸል ድማ ካልኣይቲ እስራኤል እያ። ኣብ እስራኤል ቴል ኣቫቭ ሓዊሱ ኣብ ዝተፈላለዩ ከተማታት ከቢድ ዝበሃል ናይ ሚሳይል ናይ ብዘይ ሰብ ዝወራ ነፈርቲ መጥቃዕትታትን ካብ ኢራን ተፈጺሙ። ነዚ ስዒቡ እዚ ጸብጻብ ክሳብ ዝዳለው ንግሆ ኣዝዮም ብዙሓት ሚሳይላት እዮም ካብ ኢራን ተተኪሶም። ኢራን ምሸት ተራእዩ ዘይፈልጥ መጥቃዕቲ ከም እትፍጽምን ካብ ዘፍለጠትሉ ንደሓር እዩ ለይቲ ኣብ ዝተፈላለያ ሃገራት ማእኸላይ ምብራቕ ከቢድ ዝበሃል መጥቃዕቲ ክተካይድ ዝሓደረት። እስራኤል ክሳብ ትማሊ ኣዝዮም ብዙሓት ናይ ኢራን መሰረተ ልምዓታትን እናነጻጸረት ክትወቅዕ ክትዕኑ ጸኒሓ። ናይ ኢራን ወጻኢ ጉዳያት ሚኒስተር ዓባስ ኣርኪቺ ትማሊ ምሸት ኣብ ዝሃብዎ መግለጺ፣ እስራኤል ኣብ ልዕሊ ቁልፊ ኢንዱስትሪታት ኒኩለራዊ ትካላትን ሃገራት ንዝፈጸመቶ መጥቃዕቲ ዓባስ ብዕጽፊ ክንመልሰላ ኢና ዝበሉ እንትኾኑ፣ እስራኤል ከቢድ ዋጋ እትኸፍለሉ መጥቃዕቲ ሎሚ ለይቲ ከም ዝጅምር ብምዝራብ ምሸት ገሊጾም ነይሮም። ሚኒስተር ኣብ ማሕበራዊ መራኸቢ ገጾም ኣብ ዘስፈርዎ መልእኽቲ፣ እስራኤል ምስ ኣሜሪካ ብምውዳብ ኣብ ክልተ ዓበይቲ ፋብሪካታት መጻረዪ ሓጺንን ኣብ ሓደ መመንጨዊ ሓይሊ መደበርን ኣብ ሲቪላዊ ኒኩለራዊ ማእኸላት መጥቃዕቲ ምግባር ኣረጋጊጾም። ናይ ኢራን ሚኒስተር ወጻኢ ጉዳያት ዓባስ ኣርኪቺ ህጹጽ መግለጺ ስዒቡ፣ ናይ ኢራን ኣብዮታዊ ዘብ ኣብቲ ዞባ ንዝርከቡ ናይ ኣሜሪካዊ ኣካላት ረብሓ ወይ ሼርሆልደርስ ዝበሃሉ ምስ ኢራን ምትእስሳር ኣለዎም ንዝተባሃሉ ከቢድ ሰራሕተኛታት ኢንዱስትሪ ጽኑዕ ህጹጽን መጠንቀቕታ ኣመሓላሊፉ። ወታደራዊ ሓይሊ ነቲ ናይ ሕነ ምፍዳይ መጥቃዕቲ ንምፍጻም ሙሉእ ምድላዋት ምዝዛሙን ካብ ለይቲ ጀሚሩ ከቢድ መጥቃዕቲ ከም ዝጅምርን ብምርግጋጽ፣ ኣብ ከባብታት ሓያል ኢንቨስትመንት ዘለዎም ሰባት ነታ ሃገር ራሕሪሖም ክወጹ ክብል ማዕዳ ብምሃብ ዝፍለጥ እዩ። ካብ ሎሚ ጽባሕ ክፍለጥ እዩ ዝበሃል ዝነበረ ኲናት ማእኸላይ ምብራቕ እናተጋደደ እናተዘርግሐ ኣዝዩ ኣብ ዘፍርሕ ምዕራፍ ብምብጻሕ፣ ኣብዚ እዋን እዚ ኣሜሪካ ብዛዕባ ድርድር ምዝራባ ስዒቡ፣ ሓደ ላዕለዋይ በዓል ስልጣን ኢራን ንሮይተርስ ኣብ ዝሃብዎ ቃል፣ በዚ ወገን እናፈጸሙ ብኻሊእ ወገን ድማ ንሰላማዊ ድርድር ጻውዒት ምቕራቦም ፈጺሙ ክንጻወሮ ዘይንኽእል ተግባር እዩ። ሓያላት ሃገራት ብሓደ ኢዶም ሰነድ ሰላም፣ ብኻሊእ ኢዶም ድማ ወታደራዊ ኣጽዋር ሒዞም ዝጻወቱ ኣስጋኢ ጂኦፖለቲካዊ ቁማር ብምባል ብብርቱዕ ክኹንንዎ ከለዉ፣ ንሳቶም ዘለዎ ኣጽዋር ንሕና እውን ብዕጽፊ ኣለና፣ ብዝዛረብዎ ቋንቋ ክንዛረቦም ኢና ክብሉ ተሰሚዖም። እዚ ኣዕናዊ ዝበሃል ኲናት ኣብ ምድሪ እናተዘርግሐ ኣብ ዘለውሉ እዋን፣ ኣብ ፍሎሪዳ ሚያሚ ሎሚ ለይቲ ኣብ ዝተኻየደ F11 ፕሪዮሪቲ ኣብ ዝተሰየመ ግዙፍ መድረኽ ኢንቨስትመንት፣ ፕሬዚዳንት ኣሜሪካ ዶናልድ ትራምፕ ምምሕዳር ኣደማሚ ሓበሬታ ኣውጺኦም። ፍሉይ ልኡኽ ኣሜሪካ ስቲቭ ዊትኮፍ ኣብቲ መድረኽ ኣብ ዝገበርዎ መደረ፣ ኣሜሪካ ኣብ ሰሙን እዚ ምስ ኢራን ናይ ገጽ ንገጽ ርክባት ንምግባር ሓያል ተስፋ ኣንቢራ ኣላ ክብሉ ተሰሚዖም። እቲ ልኡኽ መርከባት ይሓልፋ ኣለዋ፣ እዚ ድማ ኣዝዩ ጽቡቕ ምልክት እዩ ክብል ኣብቲ መድረኽ ንዝተረኸቡ ተሳተፍቲ ተዛሪቡ። ወሲኹ ድማ ፕሬዚዳንት ትራምፕ ሰላማዊ ስምምዕ ንኽፍጠር ብትሪ ከም ዝደሊ ብምግላጽ፣ ነጥብታት ዝሓዘ ናይ ሰላም ስምምዕን ሰነድን ንኢራናውያን ካብ ዝህቡ ውሱን ግዜ ከም ዝሓለፈን፣ ሕጂ ካብኦም መልሲ ንጽበ ኣለና ብምባል ኣሜሪካ ናይ ድርድር ካርዲ ኣብ ጣውላ ከም ዘንበረት ኣረጋጊጻ። ኣብ ተመሳሳሊ መድረኽ መደረ ዝነበሩ ፕሬዚዳንት ኣሜሪካ ዶናልድ ትራምፕ ንመንግስቲ ኢራን ብመጠንቀቕታታት ነቲ ዝካየዱ ዘለዉ ኲናት ብምኹናን፣ ኣብዚ እዋን እዚ ኢራን ኣዝያ ትቕጻዕ ኣላ ኢሎም። ትራምፕ ወሲኾም፣ እዚ ዝወርዶም ዘሎ ምሕረት ዘይብሉ ደብዳብን ዝኾነ ይኹን ኣካል ናብ ጣውላ ጸዊዑ ከምጽኦ እዩ ብምባል፣ በዓል ስልጣናት ኢራን ብዛዕባ ድርድር ዘይኮነስ ይዛረቡ ዘለዉ ሓሶት እዩ ክብል ፕሬዚዳንት ዶናልድ ትራምፕ ኣቃሊሎምዎ። ትራምፕ ወሲኾም፣ ኢራናውያን ሓስዮም እዮም፣ ሕጂ ስምምዕ ንምግባር ይልምኑን ይማሕጸኑን ኣለዉ። ኣነ ቅኑዕ እየ ነይረ፣ ድርድር ነይሩ ብምባል ዝተዛረቡ ፕሬዚዳንት ዶናልድ ትራምፕ፣ ኣየኖት በዓል ስልጣናት ኢራን ምስ ኣሜሪካ ይደራደሩ ከም ዘለዉ ግና ሎሚ እውን ብተመሳሳሊ ስም ካብ ምጥቃስ ተቖጢቦም። ካብዚ ሓሊፉ ኢራን ብዛዕባ ድርድር ንዝፈጠረቶ ናይ ምትላል ፈተነን ጌጋን መብርህታትን ናይ ነዳዲ ኣቕርቦትን ብካሕሳ መልክዕን ንምልኣኽ ምቕራባ ፕሬዚዳንት ተዛሪቦም። ፕሬዚዳንት ትራምፕ ምስ ኢራን ይደራደሩ ምህላዎም ካብ ቀረባ መዓልታት ጀሚሮም ብተደጋጋሚ ይዛረቡ እኳ እንተኾኑ፣ ክሳብ ሕጂ ግና ግጉይ ድርድር ኣብ መደረ ፕሬዚዳንት ጥራይ ተራእዩ። ኢራን ነዚ ብምቅላል ፕሬዚዳንት ብተደጋጋሚ ምስ ኢራን ይደራደሩ ከም ዘለኹ ይብሉ። ዋጋ ነዳዲ ዓለም ሓሲቦም ንምህዳእን ሰላም ይመጽእ ኣሎ ንምባልን እዩ። ግን ካብ ኢራን ዝኾነ ኣካል ፕሬዚዳንት ድርድር የካይድ ኣሎ ኢላ። እዚ ናይ ፕሬዚዳንት ትራምፕ ናይ ፍሉይ ልኡኽን ኣብዚ መድረኽ ዝሃብዎ መብርሂን ቅድሚ ምስምዖም፣ ሚኒስትር ወጻእቲ ጉዳያት ኣሜሪካ ማርኮ ሩቢዮ ኣብ ፈረንሳይ ይካየድ ካብ ዝነበረ ናይ ጉጅለ ሸውዓተ ኣባላት ሃገራት ኣኼባ ጎኒ ንጎኒ ንጋዜጠኛታት ኣብ ዝሃብዎ ቃል፣ ኣሜሪካ ኣብዚ ኲናት እዚ ዘለዋ ዕላማ ኣዝዩ ንጹር ምዃኑን እዞም ዕላማታት ካብ ዝኾነ እዋን ንላዕሊ ኣብ ሓጺር ግዜ ከም እነሳኽዖምን ሙሉእ ብርእሰ ተኣማንነትን ኣለና ኢሎም። ኣሜሪካ ዝኾነ ዓይነት ምድራዊ ሓይሊ ከይሰለፈት ወታደራዊ ዕላማታት ክተሳኽዕ ከም ትኽእልን ኣብዚ መድረኽ እዚ ዝተዛረቡ እቶም ሚኒስተር ወሲኾም ድማ፣ እቲ ዘመተ ክንደይ ከይጸንሕ ይኽእል እዩ ተባሂሎም ንዝቐረበሎም ሕቶ፣ እንዛረብ ዘለና ብዛዕባ ሰሙናት እምበር ብዛዕባ ኣዋርሕ ኣይኮነን ብምባል፣ እቲ ኲናት ኣብ ሓጺር ሰሙናት ክውዳእ ከም ዝኽእልን ገሊጾም። እዚ ጂኦፖለቲካዊ ማዕበል ካሊእ ኣደማሚ ገጽታ ዝተራእየሉ ድማ፣ ፕሬዚዳንት ዶናልድ ትራምፕ ሎሚ ለይቲ ኣብ ኣውሮፓ ንዝርከብ መሻርኽቲ ኔቶ ዝሃብዎ ብርቱዕ ኣከራኻርን ነገር እዩ። ኣብቲ ናይ ሚያሚ ሎሚ ለይቲ ኢንቨስትመንት መድረኽን ፕሬዚዳንት ዶናልድ ትራምፕን ከም ዝገለጽዎ፣ ኣሜሪካ ኣብ ልዕሊ ኢራን ዝኸፈተቶ ኲናት ሃገራት ኔቶ ደገፎም ስለ ዘይሃቡ፣ ካብ ሕጂ ንደሓር ኣሜሪካ ንመሻርኽቲ ክትበጽሕን ንመሻርኽታ ክትከላኸልን ግዴታ ከም ዘይህልዋ ገሊጾም። ንሕና ኩሉ ግዜ ኣብ ጎኖም ደው ንብል ኔርና፣ ሕጂ ግን ኣብቲ ተግባራቶም ተመስሪትና ክንሪኦም ከለና፣ ንሕና ስለምንታይ ኢና ክንበጽሕ ዘለና? ኣይፋል ንዓና ኣይበጽሑን ብምባል ምረቶም ገሊጾም። ክቡራት ተኸታተልና፣ ሎሚ ዘደለናዮም ኣርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻነልና ዘለኩም ደገፍ ብምግላጽ ከም ዘይትርስዑ እናበልና፣ ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።